ሰላም ኣሕዋተይ፣ ከመይ ትውዕሉ? ሎማዓንቲ ክንቅጽል ኢና ትምህርትና። ናይ ሎማዓንቲ ቪድዮ ሒዘ መፂእ ዘለኹ ናይ ኢንፈርቲሊቲ ኣብ ኣንስቲ፣ ኣብ ሰብኡት፣ ብዙሕ ሚስካሬጅ፣ ብዙሕ ጥንሲ ድኸደክን እውን፣ እንታይ ክኸውን ይኽእል፣ እንታይ ኢልክን ክትሓታ ትኽእላ፣ ካብ ፋሚሊ ዶክተርክን እንታይ ዓይነት ሪፈራል ክትሓታ ትኽእላ፣ ብዛዕባኡ ክንዛረብ ኢና። ኦልራይት። ሕጂ ጥንሲ ከኣበየና ከሎ፣ ከምዚ ንሕና ጥራይ ከምኡ ኮይና ዘለና ኮይኑ እዩ ዝስማዓና። ምኽንያቱ ወላ ኣብ ኩሉ ካልቸር ኣብ ዓለም ሙሉእ ብዙሕ ሰብ ኣይዛረበሉን ነዚ ከምዚ ነውሪ ጌርና ስለ ንሪኦ ማለት እዩ። በቲ ናይ ስታቲስቲክስ ክንሪኦ ከለና ግን 18፣ ኦልሞስት 20% ናይ ፖፑሌሽን ናይ ዓለም ኢንፈርቲሊቲ ኢሹ ኣለዎም ኣብ ሰብኡትን ኣንስትን። ሕጂ ብናይ ኣንስቲ ንጀምር። ከምቲ ናይ እቲ ብዛዕባ ማህፀን ክንዛረብ ከለና፣ ፋይብሮይድ፣ ኤንዶሜትሪዮሲስ፣ ብዛዕባ PCOS ክንዛረብ ከለና፣ እዚ ነገራት ንጥንሲ ንኸይንሕዝ ድገብረና ነገር ስለ ዝኾነ፣ ከምኡ ኣለና ድዩ የብልናን ክንፈልጥ ኣለና። ሶ ጀነቲክ ኢንፈርቲሊቲ ንጀምር። ጀነቲክ ኢንፈርቲሊቲ ማለት እቲ ንዓና ደድልየና ክንፍጠር ከለና ካብ ኣዴናን ካብ ኣቦናን፣ ናይ ኣዴና እንቋቑሖ፣ ናይ ኣቦና እንታይ ይበሃል፣ ዘርኢ ወዲ ድዩ ዝበሃል፣ ክራኸብ ከሎ እቲ ንዓና ደድልየና ነገር የብልናን። ሕጂ ናይ ከምኡ ጀነቲክ ዝበሃል ኣለዎ። ብምውላድና ሲ ክንወልድ ደይንኽእል part of the population ከምኡ ሰብ ኣለዉ። ካልኣይ፣ ዕድመ። ዕድመ ክብል ከለኹ ኦፍ ኮርስ ደቂ 40፣ ደቂ 50፣ ደቂ ኦልሞስት 50 ዘለዋ ክድወልዳ ሰሚዕና ኣለና ኣብ ሳይንቲፊክሊ ማለት እዩ። ግን ከምቲ ትዝክሮ ተኾንክን ኣብታ ናይ መጀመርታ ቪድዮ ዝገበርኳ፣ ኣንስቲ እቲ ደድሌና እንቋቑሖ ኣብ ህይወትና ምስ ኢና ንውለድ። ሕጂ ወርሒ ወርሒ ፒሪየድ ክኸደና ከሎ ሓንቲ እንቋቑሖ ትኸይድ፣ ሽዑ ክልተ እንቋቑሖ ትኸይድ፣ ከምኡ እንዳበለ እንዳጎደለ እዩ ድኸይድ ዘሎ። ናይ ገሊአን ከማን ቅድሚ ሕጂ ወሊደን ተነይረን እየን ስጋብ 40 ስጋብ 50 ክወልዳ ድኽእላ። ምኽንያቱ ጥንሲ ሒዝካ ከለኻ ፒሪየድ ኣይመፀካን እዩ፣ ክተጥቡብ ከለኻ ፒሪየድ ኣይመፀካን እዩ። ሶ ዓመትን ገለንሲ 12 ወርሒ ስጋብ 18 ወርሒ ድኸውን ደሎ ፒሪየድ ኣይመፀን እዩ። ሶ እሰን ስጋብ ወላ 50 ገለ ክሓርሳ ይኽእላ እየን። ሕጂ ኦፍ ኮርስ ኤጅ፣ እቲ ዕድመ ናይ ጓል ንፈርቲሊቲ ኣፌክት ክገብሮ ይኽእል እዩ። ከምቲ ድበልክዎ ኦብስትራክሽን ኦፍ ዘ ፋሎፒያን ቱብ፣ እቲ ኤንዶሜትሪዮሲስ ድበልናዮ፣ ከምዚ ቁስሊ ዓይነት ኣብቲ ቱቦ ናይ ማህፀን ደሎ ንዕኡ ብሎክ ተገይርዎ ወላ እንቋቑሖ ክትወፅእ ደልያ ክትወፅእ ኣይትኽእልን እያ። ምኽንያቱ ከምዚ መንደቕ ዓይነት ከልኪልዋ ስለ ዘሎ። ሕጂ ከምኡ ንኸይህልወክን ንዶክተርክን ተዛረባ። ናይ ኦቪሌሽን ፀገምቲ፣ ፖሊሲስቲክ ኦቨሪን ሲንድሮም ድበልና PCOS፣ ንሱ እውን ኣክንዲ እቲ ኦቪሌሽን ዝበሃል እቲ እንቋቑሖ ትወፅእ ከላ ኣክንዲ ወርሓዊ ድኸውን ናይ ገሊአን እቲ ፔሪየድን ሓንቲ ግዜ ኣብ ዓመት፣ ክልተ ግዜ ኣብ ዓመት ክኸውን እንተኾይኑ ወላ ጥንሲ ክትሕዛ ደሊኽን ፀገም ክፈጥር ስለ ዝኽእል ኣገን ፋሚሊ ዶክተርክን ተዛረባ። ኢሚዩኖሎጂካል ኢንፈርቲሊቲ ከምዚ ዝኾነ ብዙሕ ኢንፌክሽን ተለካ፣ ነብስኻ ኩሉ ግዜ ትሓምም ትኾንካ። ሕጂ ሪፕሮዳክሽን ክንወልድ ናይ ባዮሎጂካል ኒድ ዝበሃል ኣሎ። ንሕናስ ነቢርናስ ናብ ደቅና ከነሕልፍ። ሕጂ ሕማም ተሎ፣ ነብስኻ ፅቡቕ ደይስምዓካ ተሎ እንታይ ማለት እዩ? እቲ ናትካ ጀነቲክ ሜክኣፕ ዝበሃል ናብ ቆልዑኻ ክትሕልፍ ኣይትኽእልን ኢኻ። ምኽንያቱ ወላ ንስኻሲ ፅቡቕ ስለ ደይ ትገብር ዘለኻስ ከመይ ጌርካ ኢኻ ክትሕልፎ? ነብስና ኢትስ ቤሲክ፣ በቃ ብጣዕሚ ቤሲክ እዩ። ብሓንጎልና ስራሕ ንሰርሕ ገለ ስለ ዝኾንና እዩ ፍሉያት ካብ ካልእ እንስሳታት ድመስለና እምበር at the base of it እቲ ናትና ጀነቲክ ሜክኣፕ ቤሲክ ኢና። ሕጂ ዝኾነ ሕማም ገለ ተለካ፣ ነብስና ጥንሲ ክሕዝ ኣይክእልን እዩ። ምኽንያቱ ኣብ ካልእ ይበኣስ ክውዕል ስለ ዘሎ፣ ይውዕል ስለ ዘሎ ከመይ ጌርና ጥንሲ ንሕዝ? Okay, lastly, pathology of the uterus፣ ዝኾነ ከምቲ ዝበልክዎ ካልእ ሕማማት በዓል ፋይብሮይድ፣ በዓል እዚ PCOS ኩሉ ዘሎ እንተሎ ፀገም ክፈጥር ስለ ዝኽእል ንፋሚሊ ዶክተርና ንዛረብ፣ ሪፈራል ናብ ፈርቲሊቲ ክሊኒክ ወይ ናይ ጋይኖኮሎጂ። ከምቲ ዝበልክዎ እቲ ፀገም ናይ ኣንስቲ ጥራይ ኣይኮነን፣ ኣሰብኡት እውን ኢንፈርቲሊቲ ክህልዎም ይኽእል እዩ። እንታይ ነገራት ክንርኢ ንኽእል? ከምቲ ዝበልኮ ናይ ኣንስቲ ናይ ጀነቲክ ኮዝ፣ ክውለዱ ከለዉ ናይ ገሊኦም እቲ ተስቲስ ዝበሃል የብሎምን፣ ወይ እቲ እንታይ ዝበሃል እቲ ናይ መትሎ ፀገም ክህልዎም ይኽእል። ሕጂ እቲ ጀነቲክ ድዩ ወይስ እቲ ብከኒና ድዩ ብሰርጀሪ ድዩ ክፍወስ ድኽእል ምእንታን ክንፈልጥ ንዕኦም እውን ናይ ፈርቲሊቲ ክሊኒክ ምስ ፋሚሊ ዶክተርኩም ተዛርቡ። ከምቲ ናይ ኣንስቲ እቲ ሆርሞን ሌቨል ናይ ኤስትሮጀን፣ ፕሮጀስትሮን ግድበልኮ ናይ ሰብኡት እውን ከምኡ ፀገም ክህልዎም ስለ ዝኽእል፣ ወላ ንዓኹም ናይ ሆርሞን ኢሹ ተለኩም እቲ ኢምባላንስ ዝበሃል፣ ወላ 1000 ግዜ ሰበይቲ ጥንሲ ክትሕዝ እንዳኸኣለት ናይ ሰብኣይ ፀገም እውን ናይ ጥንሲ ፀገም ከምፅእ ስለ ዝኽእል። እቲ ኤሬክታይል ዲስፋንክሽን ዝበሃል እውን እቲ መትሎ ክቐንዕ ኣይክእልን እዩ። ሕጂ ከምኡ እንተኮይኑ እቲ ስፐርም ዝበሃል እቲ ዘርኢ ወዲ ክሓልፍ ኣይክእልን እዩ ማለት እዩ። ሕጂ ከምኡ ፀገም ተለኩም፣ ከምዚ ዳያቢቲስ ተለኩም፣ ካልእ ሕማም ናይ ኢንፌክሽን ገለ ከምኡ ክገብር ስለ ዝኽእል ምስ ፋሚሊ ዶክተርኩም ተዛረቡ። ኦፍ ኮርስ ሜዲኬሽን ኣሎ፣ ሓንሳብ ሓንሳብ ሰርጀሪ እውን ክሕግዝ ዝኽእል ነገር ኣሎ። ናይ እቲ ዘርኢ ወዲ ዝበሃል ፀገም ተሎ እውን ወላ 1000 ግዜ እቲ መትሎ ክቐንዕ ተኻእለ፣ እቲ ስትራክቸር ከምቲ ዝበልክዎ እቲ ኣንቋቑሖን እቲ ዘርኢ ናይ ወድን ተራኺቡ እዩ ቆልዓ ዝፍጠር ማለት እዩ። ሕጂ ሓንሳብ ሓንሳብ ወላ እወ ንራኸብ ኣለና ገለ እንዳበልካ ግን እቲ ስዊመርስ እዩ ዝበሃል ይሕምብሱ። እዚ ሕጂ እዚ ንእሽተይ ድወፅእ ደሎ ካብቲ ርእሲ ድመስል ትሪኦ ኣለኹም፣ ብኸምኡ እንዳሓንበሰ እዩ ድኸይድ። ሕጂ እሱ ከምቲ ድድለ ኤነርጂ ተደይብሉ ነታ እንቋቑሖ ክበፅሓ ኣይክእልን እዩ። ሽዑ ቆልዓ ክፍጠር ኣይክእልን እዩ። ዝኾነ ናይ ጥዕና ፀገም ተሎ፣ ናይ ሄልት ኢሹ፣ ካልእ ሕማማት ገለ ንከምዚ ንፈርቲሊቲ ኣፌክት ዝገብር ክህልወኩም ምስ ፋሚሊ ዶክተርኩም ተዛረቡ። ናይ ኢንቫይሮንመንታል ፋክተርስ ጋር ምስ በዓል ሓፂን፣ ወዲ ሓፂን፣ ኬሚካላት ዝሰርሑ ተኾንኩም እውን ንሱ እውን ፀገም ክፈጠር ስለ ዝኽእል ኣገን ምስ ፋሚሊ ዶክተርኩም ተዛረቡ። ሕጂ ናይ ኣሰብኡት እቲ እንታይ ድበሃል እቲ መትሎ ከሪእኩም። ናይ ኖርማል ሕጂ ተሪኢኹማ እዚ ኖርማል ቬን ኣለዎ፣ ኣብዚ እቲ ሰማያዊ ነገር ትሪእዎ ዘለኹም። ሓንሳብ ሓንሳብ ግን እሱ ክገጅፍ ይኽእል እዩ። እሱ ተገጂፉ ሓንሳብ ሓንሳብ ነቲ ዘርኢ ናይ ወዲ ከም ደይሓልፍ እዩ ድገብሮ። ሕጂ ከምቲ ናይ ኣንስቲ ብውሽጢ ፀገም ክህልዎ እንድኽእል ናትኩም እውን ከምኡ ክህልወኩም ስለ ዝኽእል ፕሊዝ ምስ ፋሚሊ ዶክተርኩም ተዛርቡ። ሰበይትን ሰብኣይን ክልቲኦም ክረኣዩ ኣለዎም። ጥንሲ ተኣቢኩም ናይ ክልቲኹም ፀገም ከይከውን ወይ ናይ ሓዲኹም እንተኮይኑ ናይ መን ከም ዝኾነ ክፍለጥ ምእንታን እቲ ፀገም። ኦኬ፣ ሶ ሳማሪ ክገብር ናይ ሚስካሬጅ ግዜ የብለይን፣ ኣብ ካልእ ቪድዮ ክሰርሕ እየ። ጥንሲ ዳኣቢኩም እንተኮይኑ ኦፍ ኮርስ manage your weight፣ ብዙሕ ሚዛን ተለኩም manage that፣ diet and exercise ብጣዕሚ ፅቡቅ እዩ። ኣልኮሆል፣ ሽጋራ ገለ ትሰትዩ ትኾንኩም እሱ እንዳግደልኩም፣ ዝኾነ ስትረስ ኣብ ሂወት፣ ስትረስ ኖርማል እንድዩ ኣብ ነብስና፣ ግን ብዙሕ ስትረሰር ተለኩም ንዕኡ ማኔጅ እንዳገበርኩም ክልቴኹም እንዳተዛረብኩም help each other ማለት እዩ። ናይ ገሌኽን እቲ ፒሪየድክን ሬጉለር ተደይ ኮይኑ ናይ ኦቪሌሽን ሜዲኬሽን፣ እቲ ሆርሞን ኢምባላንስ ተኮይኑ ከምኡ ትገብሩ ትኽእሉ ኢኹም። PCOS ኦፍ ኮርስ ተኮይኑ ናይ ብሜትፎርሚን ገለ ክሕግዝኹም ይኽእሉ እዮም። ንፋሚሊ ዶክተርኩም ፕሊዝ ተዛረቡ። ኦፍ ኮርስ ናይ ፀገም ናይቲ ስትራክቸር ናይ ማህፀን ወይ ናይ ኣወዳት እቲ መትሎ ተኮይኑ ሰርጀሪ ኣሎ፣ ናይ ፋሎፒያን ቲዩብ ሰርጀሪ ኣሎ፣ ናይ ኤንዶሜትሪዮሲስ ሜዲኬሽን፣ ዝኾነ ፋይብሮይድ ተለክን እውን ንዑ ከውፅልክን ይኽእሉ እዮም። ኦፍ ኮርስ ኣብቲ ናይ መወዳእታ ተኣብዩ ናይ IUI ዝበሃል ኣሎ። እቲ እንታይ ዝበሃል እቲ ዘርኢ ናይ ወዲ ወሲዶም ኣብ ውሽጢ ናይታ ሰበይቲ የእትውዎ ብኣፍ ማህፀን ገይሮም ማለት እዩ። ኢንትራሰርቪካል ኢንሰሚኔሽን ዝበሃል ኣሎ። እቲ IVF ዝበሃል እውን ኣሎ። ብኸምኡ ጌርክን ጥንሲ ክትሕዛ ትኽእላ ኢኽን። ላስትሊ እዚ ኩሉ ናይ ከምዚ ነገር ናይ ሓንጎል ነገር ስለ ዝኾነ ስትረስ ተሎ ንዑ ኣፌክት ክገብሮ ስለ ዝኽእል please manage your stress, talk to people፣ ንሰብ ተዛረባ፣ ምስ ሰብ ተዛረቡ ነንሕድሕድኩም። እንታይ እዩ እቲ ፀገም ምእንታን ኣብቲ ትደልይዎ ነገር ክትበፅሑ ምስ ፋሚሊ ዶክተርኩም ተዛሪብኩም ናብ ፈርቲሊቲ ክሊኒክ ስደዱልና ሪፈራል ኢልኩም ወይ ከዓ ናብ ፋሚሊ ዶክተርኩም ተዛረቡ እቲ ፀገም ምእንታን ክንፍለጥ። ብሩኽ መዓልቲ። ናይ ሚስካሬጅ ካልእ ቪድዮ ክሰርሕ እየ።